ಯುನಿ ಹರ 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 ಉಚಿ ನಸ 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 ಉಚಿ ಹರ ಹಸ ಹರ ಹುಲಿ ನಸ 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 ಅಬೈ ರೈನಿ ಪಂತ ಗಶರ ನಸ ನಸ ಐತ್ರ ಹುವಾಲೆ ಐತ್ರ ಹುವಾಲೆ ಐತ್ರ ಹುವಾಲೆ ብፅንሐ ቃል ጸጋ ክርስቶስ ከም እተሃነጽኩም ሙሉእ እምነት ኣሎና ንስፍሐ ቃል ጸጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምጽሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መጽሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና ከምኡ ድማ ዓርብን ቀዳምን ናይ ቃል ኣምላኽ ትንቢት ምንጋፍን ፈውስን ኣገልግሎት ስለ ዘሎና ኣብዛ ኣብ ስክሪን ዘሎ ኣድራሻ ጌርኩም ብኣካል መጺኹም ክትካፈሉ ብኽብሪ ንዕድም ከምኡውን ብሃዋርያ ሓንሺ ምስ ተዳለወ መጽሓፍትን ሲዲታትን ንምርካብ በዛ ኣብ ስክሪን ዘሎ ቴሌፎን ቁፅሪ ይርከቡና እዚ ናይ ጸጋ ኣገልግሎት ናብ ብዙሓት መታን ክበጽሕ እጃምኩም ብምምርካት ተኻፋሊ እዚ በረኸት ክትኮኑ እትደልዩ ናይዚ ሚኒስትሪ ፓርትነርሺፕ ወይ ሓቢርኩም ዓየት መታን ክትኮኑ ኣብ ኬብሮን ፓርትነርሺፕ @gmail.com ብምጽሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና ንስኻትኩም ብሩኻት ይኹን።